ሰላምን ጥዕናን ኣብዘለኹምን ምንየልኩም ቤተሰብ መስትያት ቤትና ከመይ ትውዕሉ? ንሎሚ 7 ግንቦት 2021 ናባኹም ቀሪብናየ ዘለና መደብ ሒዝና ኣብ ስቱድዮ ተረኺብና ኣለና ምክትታልኩም ንዕድም እቲ ሎሚ ቐነ ዓብዪ ትፅቢት ክግበረሉ ዝፀንሐ ናይ ሕቡራት መንግስታት ኣሜሪካ ፍሉይ ልኡኽ ትማሊ ናብ ኤርትራ ብምእታው ምስ ውልቀ መላኺ እስያሳ ፈወርቂ ንኣርባዕተ ሰዓታት ዝወሰደ ኣብ ፖለቲካዊ ሃለዋት ቀርኒ ኣፍሪቃ ዘተኮረ ነዊሕ ርክብ ገይሩ ጀፈሪ ፈልትማን ቅድሚ ናብ ኤርትራ ምምፅኡ እንተኾይኑሉ ምስቲ ብናይ በዕሉ ቀመር ዝጓዓዝ እስያሳ ፈወርቂ ክዘራረብ ክፍትን ምዃኑ ገሊጹ ነይሩ እቲ ንዓሰርተታት ዓመታት ማዓፁ ኤርትራ ዓፂኡ ካብ ዲፕሎማሲ ዓለም ተገሊሉ ዝፀንሐ በዚ ፍሉይ ልኡኽ ኣፀጋሚ ሰብ ተባሂሉ ዝተገልፀ እስያስ ትማሊ ግን ኣብ መቐበሊ ኣጋይሽ ደንደን ንንውሕ ዝበለ ሰዓታት ንሓሳብ ኣሜሪካ ክሰምዕ ውዒሉ እቲ ፈልትማን ምናልባት ክሰልጠኒ ኣይክእልን እዩ ኢሉ ዝፈርሖ ነገር ከዓ ክውን ኮይኑሎ ጀፍሪ ፈልትማን ኣብ ኣዳራሽ ደንደን ምስ ብፆቱ እስያስ ኣፈወርቂ ከዓ ምስ ኣመኻሪኡ የማነ ማንክን ሚኒስተር ወፃኢ ጉዳያት ኤርትራ ዑስማን ሳልሕን ብምዃን ከም ዝተዘራረቡ ናይ ስርዓት ህግደፍ ናይ ዜና ሚኒስተር የማነ ሻርሊ ብወግዒ ሓቢሮም እቲ ርክቦም ብድብድቡ ኣሜሪካ ኣብ ቀርኒ ኣፍሪቃ ብፍላይ ከዓ ኣብ ትግራይ ንዘሎ ከቢድ ቃሸቓሊ ቅልውላው ንምፍታሕ ዝኽእል ናይ ስትራቴጂ ሓሳብ ከም ዘቐረበት እዚ ከዓ ሰራዊት ኤርትራ ናብ ዓዱ ክምለስን ተኽሲ ደው ናይ ምባል ስምምዕ ክግበርን ዝጠልብ ክኸውን ከም ዝኽእል ብዙሓት ይግምቱ የማነ ሻርሊ ኣብቲ ዘውፀ መግለፂ ኤርትራ ምስ ኣሜሪካ ብምዃን ኣብ ቀርኒ ኣፍሪቃ ንዘሎ ቅልውላው ንምፍታሕ ክትሰርሕ ምዃና ገሊጹ እኳ እንተሎ እቲ ሚኒስተር ግን ኤርትራ ነቲ ብኣሜሪካ ዝቐረበ ጠለባት ተቐቢላ ከተተግብሮ ድያ ወይስ ክትነፅጎ ዝበሎ ነገር የለን እቲ ዝተኻየደ ዝርርብ ንኣስታት 4 ሰዓታት ዝወሰደ ኣዝዩ ነዊሕ ርክብ ከም ምዃኑ ግን ነዊሕ ክትዕ ዝተገብረ ይመስል እቲ ብፈልትማን ዝምራሕ ፍሉይ ልኡኽ ኣሜሪካ ቅድሚ ናብ ኤርትራ ምእታዉ ናብ ግብፂ በፂሑ ነይሩ ንሱ ምስ ኣብዱልፈታሕ ኣልሲሲ ኣብ ዝገበሮ ርክብ መራሒ ግብፂ ኣሜሪካ ኣብቲ ምስ ኢትዮጵያ ኣብ ጉዳይ ዓብዪ ናይ ሕዳሴ ግድብ ኣትያቶ ዘላ ዘይምርድዳእ ኢዳ ኸተእቱ ሓቲቱ ብዛዕባ እዚ መብርህ ክህብ ንፍሉይ ልኡኽ ፈልትማን ብጋዜጠኛታት ንዝቐረበሉ ሕቶ ግን ርእቶ ካብ መሃብ ተቆጢቡሎ ድሕሪ ናይ ኤርትራ ምብፃሕ ጀፍሪ ፈልትማን ናብ ኣዲስ ኣበባን ካርቱምን ብምምራሕ ምስ መራሕቲ እተን ሃገራት ኣብ ተመሳሳሊ ዛዕባ ክዝቲ እዩ ፈልትማን ቅድሚ ናብ ቀርኒ ኣፍሪቃ ምጓዓዙ ናብ ኢትዮጵያ ምስ ኣተወ ንኣብዪ ኣሕመድ ረኺቡ ኢትዮጵያ ክትበታተን ድሌት እንተዘይብልካ ወይ ንዝርርብ ማዕፆኻ ክፈት ወይ ካብ ስልጣንካ ተኣለ ዝብል መልእኽቲ ክህቦ ምዃኑ ሓቢሩ ነይሩ እቲ እዋን ኣኺሉ ስለ ዘሎ ከዓ እቲ ፍሉይ ልኡኽ ኣብዚ ሒዝናዮ ዘለና ሰሙን ኣዲስ ኣበባ ከይዱ ምስ ኣብዪ ኣሕመድ ክራኸብ ትፅቢት ይግበረሉ ኣሎ ስርዓት ህግደፍ ምስ ዝኾነት ሃገር ስምምዓትን ውዕላትን ክፍርም እንከሎ ንህዝቢ ኤርትራ ኣማኺሩን ሓቢሩን ኣይፈልጥን እዩ ኣብ ዓመተ 2018 ምስ ኢትዮጵያ ብስም ናይ ሰላም ስምምዕ እንታይ ዓይነት ሃገራዊ ውዕላት ከም ዝፈረመ ዝፍለጥ ነገር የለን ኣብ 2000 ዓመተ ምህረት እውን ኣብ ኣልጀርስ ኣብ ጉዳይ ኣፈታትሓ ናይ ዶብ ኩናት ምስ ኢትዮጵያ ፈለማ ዝተወስደኒ መሬት ብሓይለይ ክመልስ እየ ይብል እኳ እንተነበረ ድሓር ግን ሃንደበት ሰራዊት ኤርትራ ካብቲ ዘሰሓሕ ቦታ 25 ኪሎ ሜትር ንድሕሪት ክስሕብን ዓቀብቲ ሰላም ውድብ ሕቡራት ሃገራት ከዓ ኣብ መሬት ኤርትራ ክኣትዉ ብምስምማዕ ንብዙሓት ዘገረመ ውዕል ፈሪሙ ነይሩ ትማሊ ንኣርባዕተ ሰዓታት ኣብ ኣዳራሽ ደንደን ምስ ኣሜሪካ ዝተኻየደ ዝርርብ ከዓ እንታይ ውፅኢት ነይርዎ ኤርትራ ከም ሃገር እንታይ ተቐቢላ እንታይ ከነፂጋ ህዝቢ ዝፈልጦ የብሉን ውልቀ መላኺ እስያስ ኣፈወርቂ ኣብዚ ሰሙን ናብ ካርቱም ሱዳን ናይ ክልተ መዓልታት መገሻ ፈፂሙ ምስ ተመልሰ እውን ብዘይካ ብስራሕ ምኽንያት ገይሹ እንታይ ኣሳሊጡ ተመሊሱ ንፈልጦ ጉዳይ የብልናን ኤርትራ ሓላፍነታ ዝተወሰነት ናይ ግሊ ማሕበር እስያስ ስለ ዝኾነት ብዘይካ መምስ ኮነ ክሕበረና ህዝቢ ኣብ ጉዳይ ሃገሩ ጋሻ ካብ ዝኸውን እንሆ ኣብዚ ሒዝናዮ ዘለና ወርሒ 30 ዓመትና ክንደፍን ኢና እስያስ ኩሉ በዕሉ ንኹሉ ነገር ንሱ በይኑ ናይ ግዜና ናይዚ እዋን ውልቀ መላኽ ዕቡይ ፍርዖን ሕንቁቕ ጣዖት ዓርኪ ሰይጣን ሓዋርያቱ ፈገር መገር
መዘና መንግስቱ ኢደ አሚን ስመ ነቢይ ተሰኪሙ ግርመ አዳም ተሰሊሙ ግብረ እከይ ተዓሚሙ ሰራውሩ ጨናፍሩ አሳላቲ መጋብሩ አጫፋርቲ ሐሱሳቱ አጣቃዕቲ መናሽውቱ ፈቐድኡ መዛርግቱ መዋድስቱ መሻርክቱ መሓጥቱ መዛምርቱ መግባዕባዕቲ መቓትልቱ እንክውቀስ ኣመኽነይቱ ጀግናሎሞ ተገዛእቱ ውሽጢ ሃገር ስግር ባሕሪ ነውረኛታት ቃርማ ሸሪ ጸረ ህዝቢ ጸረ ሰላም ጸረ ፍትሒ ሰንካም መንካም ጸረ መሰል ግናይ ሃርጓም ይመስገኖም ነዚኦም ሒዙ በትሩ ነዊሕ ምስ መዘዙ በዕሉ ራእሲ ፊት ኣውራሪ ተናዳፊ ተናጋሪ ተናኻሲ ተማዳሪ ሕሱም ሓኽሊ ተሳባሪ ትዕቢተኛ ጸቢብ ዓቕሊ ደረቐኛ ክናበቕሊ መሬት ህዝቢ ክህግሮ ሸዊት ህወት ክቋመሮ ዝተማህረ ኸደንቁሮ ዝዘግነነ ኸደስክሎ ዝዓመረ ኽጽንጽሎ ዝዓንበበ ኽኽሕርሮ ብጩቕ ኢሉ ዒም ዘለደሎ ኣየስረ መንክደፍሮ ዝባን መንግሥቲ ቅጥዒብሉ ይግባይ የለ ዝሰምዓሉ ሕጊ የለ ፍትሒ የለ ስርዓት ሕጊ ፍትሒ የብሉ ሓባር ከሳስ ገዛ ኣሳር ሸምጋል ፈራድ መስካር መኻር ሕሱም ውላድ ስስዕ ተኹላ ኵርኳሕ መደብ ርጉም ጊላ ጉዳም ፍጥረት ኩሉ ባዕሉ ኣየጣቋ ኽኽእለሉ ዓደ ንስቲ ሓደ ባዕሉ ኣርሓ ገዛ ኣያ ዅሉ ተነዲሩ እንተህሊሉ ከልካል ዓጋት መላስ ነይብሉ ብመንገደይ ዝበልክዋ ትቕዶይ ትቕዶ ሰዓብዋ ኣይፋልቴልኩም ትረኽብዋ ተኣትዋ ብዘይትወፅዋ ዝወለደት ተቕብፅዋ ኣየ ውዕልኩም ኣብ ቁጥዐይ ኣየጽንሕኩም ኣብ መገደይ በሉ ደኣ ኣለይ መለይ ኣይትረስዑ ኽብር ጐይታይ ድፍእ ስጥሕ ትሕተ እግረይ ኵሉ ብኢዱ ኵሉ ባዕሉ እንተምጺኡ እንተንቂሉ ዕጭ ሓንፊፉ እንተፈሊሉ ከም ጋሻ ውሒጅ ገማጢሉ እንዳስሓቐይ ኣዳህሊሉ ከይወስደኩም ተኣለዩሉ ሓደ ውሕፂ ወዲሉ ዲጋ ዛላ ግበሩሉ ገመድ ቀይዲ እሰሩሉ ያዕበልዎ ኰርዩሉ ኰረሽኡ ነውንውሉ ተተመልሶ ልበ ዓቕሉ ድጋም ዳዊት ዘይዓብሰሉ ውዳሴ ማርያም ፋይዳ ይብሉ ሚያዝያ 16 201 ኣብራር ፍትዊ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስን ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ